አገዳሲ ሐበሬታ ንነበርቲ ስቶኮሎምን ከባቢያን ግሎባል ያክል ስቶኮሎምን ከባቢያን እቲ አብ ሊቢያ አጋጢሙ ዘሎ አርሜናዊ ዝኾነ ግፍዕታት አብ ልዕሊ ዜጋታት ኤርትራ ሰላማዊ ሰልፊ ንምግባር ንፅባሕ ሰሉስ ዕለት 12 ካብ ሰዓት 2 ስጋብ ሰዓት 5 አብ ሰርጌ ስቶሪ እዚ ሰላማዊ ሰልፊ ንኹሉ ኤርትራዊ ዝምልከት ፖለቲካዊ ኣርኣዩ ብዘየገድስ ነቶም ኣብ ሽግርን ኣብ መከራን ዘለዉ መንእሰያት ኤርትራ ንዕኦም ኣፍ ክንኮኖምን ናብ ዝምልከቶም ኣካል ከዓ ኣውያት ከነስምዓሎምን ግሎባል ያክል ስቶኮሎምን ከባቢኣን ፃዊዒት የቕርብ ኣሎ ካብ ሰዓት 11 ዝጅምር ኣብ ኤምባሲ ሊብያን ከምኡውን ኣብ ናይ ዩኒሴፍ ኣር ቤት ፅሕፈትን ኣብ ሪክስታግን ድበፅሕ ደብዳቤታት ዘብፅሑ ሰባት ተዳልዮም ኣለዉ በዚ ኣጋጣሚ ክንብሎ እንደሊ እንተዳ ሃልዩ ሰሉስ ፍቓድ ናብ ፖሊስ ሓቲትና ኣለና ቀዳመ ሰንበት ስለ ዝኾነ ሰኒዮም ክምልሱልና ስለዚ ነዛ ዕለት እዚኣ ከምትሕዝቲ ጌርና ኩልህና ተዳሊና ክንፀንሕ ካልእ ሓድሽ ሓበሬታ እንተዳ ሃልዩውን ቀልጢፍና ብዝተፈላለየ ሚድያታት ሓበሬታ ክንዝርግሕ ኢና ስለዚ ይምልከተካ እዩ ይምልከተኪ እዩ ዜጋታትና ከነድሕን ኩላህና ሓቢርና ኣፍቶም ተወፂዖም ኣብ ሽግርን ስቃይን መከራን ዘለዉ ኣዴታት ህፃናት መንእሰያት ኣፍ ክንኮኖም ኩላትና ንሰሉስ ካብ ሰዓት 2 ክሳብ ሰዓት 5 ኣብ ሴርጌ ስቶሪ ቲ ሰንትራልን ስቶኮሎም ብድሓን ንፁህ ኣዳላዊት ኮሚቴ ናይ ኣክል ግሎባል ስቶኮሎምን ከባቢያ